ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብናይ ውልቂ ናይ ግዜ ውድድር ዝፈለመ ቮልታ ስጳኛ ሎሚ ሰንበት 215 ኪሎ ሜተር ብዝሸፈነ ካልኣይ መድረኹ ኣሰላሲሉ። ኣብ መበገሲ ሕንጻጽ ካልኣይ መድረኽ ተረኺቦም ካብ ዘለዉ ተቐዳደምቲ እቶም 55 ኣብዚ ዓመት ናይ ፕሮፌሽናል ዓወታት ዘመዝገቡ እዮም። ነዛ ቀዳመይቲ መድረኽ ዴንማርካዊ ዕዉት ቀጠልያ ማልያ ቱር ደ ፍራንስ ማድስ ፔደርሰን ክዕወተላዩ ዝለዓለ ቅድመ ግምት ረኺቡ። ንፔደርሰን ተኸቲሎም ድማ ዎንት ቫን ኣርት፣ ማቲው ብረናን ታደይ ፖጋቻ ብቐደም ተኸተል ዕዉታት ናይዛ መድረኽ ክኾኑ ዝተገመቱ ተቐዳደምቲ ነይሮም። ኣብ ሕሉፍ ካብ ዝተኻየዱ 20 ውድድራት ቮልታ ስጳኛ ካብ 150 ናይ ዓቐብ ዘይኮኑ መድረኻት ነቲ 20 ካብ ዝሃደሙ ተቐዳደምቲ እዮም ተዓዊቶምሉ። 7 ኪሎ ሜተር ድሕሪ ምጅማር ውድድር ስጳኛዊ ኣባል ኢኪፖ ዲያጎ ኡሪያሪተን ኣባል ጃይኮ ኣልኡላ ሆላንዳዊ ኮየን ቦውማንን ካብ ዓባይ ጉጅለ ኣጥቂዖም። ብሪጣንያዊ ኢታን ሃይተርን ስጳኛዊ ሲዮ ፈርናንደዝን ብቐደም ተኸተል ንኣባላት ቀዳመይቲ ጉጅለ ንምሕዋስ ካብ ዓባይ ጉጅለ መሊቖም። ኣብ 32 ኪሎ ሜተር ኣብ ዝነበረት ናይ ሰለስተ ካታጎሪ ዓቐን ንዝነበራ ናይ ዓቐብ ውድድር ኮየን ቦውማን ቀዳማይ ኣትዩ 3 ነጥቢ ወሲዱ። ዲያጎ ኡሪያተ 2፣ ኢታን ሃይተር ድማ ንዝተረፈት 1 ነጥቢ ኣኪብዋ። ኣብ ድሕሪት ዓባይ ጉጅለ ብክለባት ቲም ቪዝማን ትሬክን ትቕለስ ኣላ። ኣብ 43 ኪሎ ሜተር ብሪጣንያዊ ኣባል ሶዳል ኩክስቴፕ ሃይተር ቀዳመይቲ ጉጅለ ኣርኪብዋ። ኣብ 156 ኪሎ ሜተር ድማ ፈርናንደዝ ኣባል ቀዳመይቲ ጉጅለ ብምዃን ንቁጽሪ ኣባላት ቀዳመይቲ ጉጅለ ናብ ኣርባዕተ ኣበሪኹ። ካብ ኣባላት ቀዳመይቲ ጉጅለ ኢታን ሃይተር 25፣ ኮየን ቦውማን 6፣ ዲያጎ ኡሪያሪተ ድማ 1 ዓወታት ዘለዎም ተቐዳደምቲ እዮም። ኣብዛ መድረኽ ስሎቬንያዊ ታደይ ፖጋቻ ብማልያ ዩናይትድ ኣረብያን ኤሚሬትስ መበል 400 ጸወትኡ የካይድ ኣሎ። ኣባል ባሕሬን ቪክቶሬስ ፔሎ ቢልባኦ መበል 350 ናይ ግራንድ ቱር መድረኽ የሳልጥ ኣሎ። ኣብ 92 ኪሎ ሜተር ኣብ ዝነበረት ካልኣይቲ ናይ ሰለስተ ካታጎሪ ዓቐን ዝነበራ ናይ ዓቐብ ውድድር ቦውማን ቀዳማይ ኣትዩ 3 ነጥቢ ወሲዱ። ዲያጎ ኡሪያሪተ 2፣ ፈርናንደዝ ድማ 1 ነጥቢ ወሲዱ። ኣብ 158 ኪሎ ሜተር ካብ ቀዳመይቲ ጉጅለ ዝተረፈ ቦውማን ብዓባይ ጉጅለ ተዋሒጡ። ኣብ 162 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ 13 ካልኢታት ተለኪዑ። ኣብ 166 ኪሎ ሜተር ኢታን ሃይተር ካብ ቀዳመይቲ ጉጅለ ኣጥቂዑ። ኣብ 168 ኪሎ ሜተር ኢታን ሃይተር ንኻልኣይቲ ጉጅለ ናይ 10 ካልኢት፣ ንዓባይ ጉጅለ ድማ ናይ 28 ካልኢት ጋግ ኣንጺፍለን። ኣብ 170 ኪሎ ሜተር ኣባላት ቀዳመይቲ ጉጅለ ኡሪያሪተን ሲየን ፈርናንደዝን ኣብ ትሕቲ ቁጽጽር ዓባይ ጉጅለ ኣትዮም። ኣብ መሪሕነት ዝርከብ ኢታን ሃይተር ቅድሚ ሕጂ ኣብ ፈረንሳ ንዝተኻየደት ውድድር ብቅዱስ ሶሎ ቀዳማይ ኮይኑ ተዓዊቱላ ነይሩ። ኣብ 166 ኪሎ ሜተር ኣብ ዝነበረት ናይ መንጎ ቅጽበታዊ ውድድር ኣብ መጥቃዕቲ ዝርከብ ኢታን ሃይተር ቀዳማይ ኣትዩ 20 ነጥቢ ወሲዱላ። ድሒራ ካብ ዝመጸት ዓባይ ጉጅለ ዎንት ቫን ኣርት ስዒርዋ 17 ነጥቢ ክወስድ እንከሎ፣ ብሪያን ኮካር ድማ ሳልሳይ ኣትዩ 15 ነጥቢ ወሲዱ። ኣብ 180 ኪሎ ሜተር ኣብ መሪሕነት ዝጸንሐ ኢታን ሃይተር ብዓባይ ጉጅለ ተዋሒጡ። ዓባይ ጉጅለ ኣብ ዝቐጸሉ ኪሎ ሜተራት ዝኾነ ናይ ምጥቃዕ ፈተነ ከይካየደት እያ ኣብ ቅጽበታዊ ውድድር በጺሓ። ኣብ መወዳእታ ድሕሪ ዝተኻየደ ሓያል ቅጽበታዊ ውድድር ኣባል ቲም ቪዝማ ብሪጣንያዊ ማቲው ብረናን ንውድድሩ ብ4 ሰዓትን 47 ደቂቕን 47 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ባሕሬን ስጳኛዊ ፓው ሚገልን ኣባል ዩናይትድ ኣረብያን ኤሚሬትስ ታደይ ፖጋቻን ብተመሳሳሊ ግዜ ካልኣይን ሳልሳይን ተርታ ክሕዙ እንከለዉ፣ ዴንማርካዊ ማድስ ፔደርሰን ራብዓይ ተርታ ሒዙ። ኣባል ኣስታና ኤርትራዊ ሄኖክ ሙሉብርሃን ካብ ዕዉት መድረኽ ብ47 ካልኢት ድሒሩ መበል 91 ተርታ ሒዙ ሕንጻጽ ረጊጹ። በዚ መሰረት ታደይ ፖጋቻ ብ4 ሰዓትን 58 ደቂቕን 40 ካልኢትን መሪሕነት ቮልታ ስጳኛ ዓቂቡ። ቤልጁማዊ ዎንት ቫን ኣርት ብ9 ካልኢት ድሒሩ ይኽተሎ። ዕዉት ካልኣይ መድረኽ ማቲው ብረናን ብ10 ካልኢት ድሒሩ ሳልሳይ ተርታ ሒዙ ኣሎ። ኣባል ኣስታና ሄኖክ ሙሉብርሃን ብደቂቕን 58 ካልኢትን ድሒሩ መበል 94 ተርታ ተሰሪዑ ኣሎ። ብነጥቢ ታደይ ፖጋቻ ብ42 ነጥቢ መሪሕነቱ ዓቂቡ። ኢታን ሃይተር ብ37 ነጥቢ ይኽተሎ፣ ማቲው ብረናን ብ30 ነጥቢ ሳልሳይ፣ ማድስ ፔደርሰን ድማ ብ20 ነጥቢ ታሽዓይ ተርታ ሒዙ ኣሎ። ሆላንዳዊ ቦውማን መሪሕነት ኣንበሳ ዓቐብ፣ ማቲው ብረናን ድማ መሪሕነት ብሉጽ መንእሰይ ሒዞም ናብ ሳልሳይ መድረኽ ኣቕኒዖም ኣለዉ። ቮልታ ስጳኛ ጽባሕ ሶኒ ብሳልሳይ መድረኹ ክቕጽል እዩ። ንዝሓለፉ ኣርባዕተ መዓልታት ንመበል 40 ግዜኡ ኣብ ምክያድ ዝጸንሐ ዙር ዴችላንድ ቱር ሰንበት 23 ነሓሰ መጋረጅኡ ዓጽዩ። ኣብዛ መድረኽ ተቐዳደምቲ 156.5 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ፈረንሳዊ ኣባል ሶዳል ኩክስቴፕ ፖል ማግኔር ንውድድሩ ብ3 ሰዓትን 37 ደቂቕን 39 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ሬድ ቡል ቦራ ሆላንዳዊ ዶኒ ቫን ፖፐልን ኣባል ትሬክ ጀርመናዊ ቲም ቶርን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብ ጥርዚ ቁመኑ ዝርከብ ኣባል ሞቪስታር ኤርትራዊ ናትናኤል ተስፋጽዮን ምስ ዕዉት ብተመሳሳሊ ሰዓት ሻድሻይ ተርታ ብምሓዝ ምስ ቀዳሞት 10 ወዲኡ። ዕዉት መድረኽ ፖል ማግኔር ነዛ መድረኽ ምዕዋት ስዒቡ ድምር ዓወታቱ ናብ 32 ኣበሪኹሎ። ኣብ ሓፈሻዊ ግዜ ሜክሲካዊ ኢሳቅ ደልቶሮ ብ17 ሰዓትን 39 ደቂቕን 48 ካልኢትን ዕዉት ሊድል ዴችላንድ ቱር ኮይኑ። ፈረንሳዊ ኣባል ቲም ቪዝማ ሉዊስ ባረ ብ53 ካልኢት ድሒሩ ካልኣይ፣ ስዊዘርላንዳዊ ማርክ ሂርሺ ብደቂቕን 8 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ኣባል ሞቪስታር ናትናኤል ተስፋጽዮን ብደቂቕን 25 ካልኢትን ድሒሩ ሓምሻይ ተርታ ሒዙ ውድድር ወዲኡ። ብነጥቢ ኢሳቅ ደልቶሮ ብ37 ነጥቢ ቀዳማይ ኮይኑ ተዓዊቱ። ዕዉት መድረኽ ፖል ማግኔር ብ35 ነጥቢ ካልኣይ፣ ጁልዮ ፔሊዛሪ ብ20 ነጥቢ ሳልሳይ ተርታ ሒዙ፣ ናትናኤል ተስፋጽዮን ድማ ብ17 ነጥቢ ራብዓይ ተርታ ተሰሪዑ። ጀርመናዊ ኣባል ረምበ ሚጌል ሄደማን ብ17 ነጥቢ ኣንበሳ ዓቐብ ዴችላንድ ቱር ኮይኑ ተዓዊቱ። ወዲ ሃገሩ በን ፌሊክስ ብ10 ነጥቢ ካልኣይ፣ ኢሳቅ ደልቶሮ ድማ ብ8 ነጥቢ ሳልሳይ ተርታ ሒዙ። ኢሳቅ ደልቶሮ ንኢጣልያዊ ኣንድሪያ ራካግንን ቸክ ሪፓብሊካዊ ማቲያስ ቫቼክን ብልዕሊ ደቂቕን 24 ካልኢትን በሊጹ ብሉጽ መንእሰይ ናይዚ ውድድር ብምዃን ተዓዊቱ። ብጋንታ ሞቪስታር ቀዳመይቲ ኮይና ተዓዊታ። ንመበል 21 ግዜኡ ኣብ ምክያድ ዝቐነየ ዙር ሮነዊ ሰንበት 23 ነሓሰ ብሓምሻይ መድረኹ መጋረጅኡ ዓጽዩ። ኣብዛ መድረኽ ተቐዳደምቲ 183.7 ኪሎ ሜተር ዝርሕቀታ ውድድር እዮም ሸፊኖም። ኣብ መወዳእታ ዓባይ ጉጅለ ተኣኪባ ድሕሪ ዘካየደቶ ቅጽበታዊ ውድድር፣ ቤልጁማዊ ኣባል ኣልፔሲን ያስፐር ፊሊፕሰን ንውድድሩ ብ4 ሰዓትን 6 ደቂቕን 49 ካልኢትን ብምዝዛም ንሳልሳይ ግዜኡ ኣብዚ ውድድር ናይ መድረኽ ዓወት ኣመዝጊቡ። ኣባል ቱዶር ኢጣልያዊ ሉካ ሞዛቶን ኣባል ኣስታና ሆላንዳዊ ማይክ ቲዩንሰንን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣባል NSN ኤርትራዊ ቢንያም ግርማይ ኣብዛ መድረኽ መበል 97 ተርታ ሒዙ። ያስፐር ፊሊፕሰን ብሓፈሻ ኣብዚ ኣብ ሃገሩ ዝካየድ ውድድር ሽዱሽተ ናይ መድረኽ ዓወታት ኣመዝጊቡ ኣሎ። ፊሊፕሰን ኣብ 2026 ን26 ሚእታዊት ብቕጽበታዊ ውድድር ንዝተወደኣ መድረኻት ቀዳማይ ኮይኑ ተዓዊቱለን። እዚ ቤልጁማዊ ድምር ዓወታቱ ድማ ናብ 68 ኣበሪኹ። ዕዉት ሰለስተ መድረኻት ዙር ሮነዊ ናይዚ ዓመት ቤልጁማዊ ያስፐር ፊሊፕሰን ብ19 ሰዓትን 28 ደቂቕን 57 ካልኢትን ዕዉት ዙር ሮነዊ ኮይኑ። ኣባል ሎቶ ኢንተርማርሼ ጄኖ ቤርኮሞስ ብ14 ካልኢት ድሒሩ ካልኣይ፣ ኣባል ዴኬታሎን ሆላንዳዊ ኦላፍ ኮይጅ ድማ ብ29 ካልኢት ድሒሩ ሳልሳይ ተርታ ሒዙ። ቢንያም ግርማይ ካብ መራሒ ያስፐር ፊሊፕሰን ብ3 ደቂቕን 25 ካልኢትን ድሒሩ መበል 42 ተርታ ተሰሪዑ። ብነጥቢ ያስፐር ፊሊፕሰን ብ134 ነጥቢ ቀዳማይ ኮይኑ ተዓዊቱ። ኦላፍ ኮይጅ ብ72 ነጥቢ ካልኣይ፣ ሆላንዳዊ ማይክ ቲዩንሰን ብ46 ነጥቢ ሳልሳይ፣ ቢንያም ግርማይ ድማ ብ13 ነጥቢ መበል 19 ተርታ ተሰሪዑ። ኣባል ቪዝማ ኢጣልያዊ ፔትሮ ማቲዮ ንፈረንሳዊ ቲቦ ጉሩልዱን ኣሌኻንድሮ ቦርጎን ኣኸቲሉ ብሉጽ መንእሰይ ዙር ሮነዊ ኮይኑ ተዓዊቱ። ንመበል 62 ግዜኡ ኣብ ምክያድ ዝርከብ ቱር ደላ ኣቨኒር ሰንበት 23 ነሓሰ ብራብዓይ መድረኹ ቀጺሉ ተኻይዱ። ኣብዛ ተቐዳደምቲ 150 ኪሎ ሜተር ሸፈኑላ መድረኽ ኣባል መጋቢት ጋንታ ዴኬታሎን ፈረንሳዊ ኣውቢን ስፓርፌል ንውድድሩ ብ3 ሰዓትን 5 ደቂቕን 27 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል መጋቢት ጋንታ ኣስታና ኢጣልያዊ ማቲዮ ኔግሬንቶን ኣባል ሃገራዊት ጋንታ ጥልያን ሪካርዶ ሎሬኖን ድማ ካብ ዕዉት መድረኽ ስፓርፌል ብኽልተ ካልኢታት ድሒሮም ካልኣይን ሳልሳይን ተርታ ሒዞም። ኣብዚ ውድድር ምስ ክልተ ክለባት ብምዃን ኣብ ምስታፍ ዝርከቡ ኤርትራውያን ተቐዳደምቲ ካብ ዕዉት መድረኽ ብኽልተ ካልኢት ድሒሮም ኣባል UCI ናሆም ኤፍሬም መበል 19፣ ኣባል ኔት ካምፓኒ ኢኒዮስ ሚልክያስ ማእከለ መበል 24፣ ኣባል UCI ያፌት ሙልጌታ ድማ መበል 39 ተርታ ሒዞም ሕንጻጽ ረጊጾም። ቤልጁማዊ ኣባል መጋቢት ጋንታ ሎቶ ግሩፕ ዋንቲ ናይለስ ድራይሰን ብ13 ሰዓትን 40 ደቂቕን 59 ካልኢትን መሪሕነት ቱር ደላ ኣቨኒር ተረኪቡ። ኖርዌጃዊ ካስፐር ሃጉላንድ ኔዘርላንድን ኢጣልያዊ ሎረንዞ ፊንን ድማ ብተመሳሳሊ ግዜ ይኽተልዎ። ያፌት ሙሉጌታ ብደቂቕን 56 ካልኢትን ድሒሩ መበል 30፣ ናሆም ኤፍሬም ብ3 ደቂቕን 11 ካልኢትን ድሒሩ መበል 59፣ ሚልክያስ ማእከለ ድማ ብ3 ደቂቕን 21 ካልኢትን ድሒሩ መበል 65 ተርታ ሒዙ ኣሎ። ብነጥቢ ኢጣልያዊ ቶማስ ካፕራ ብ52 ነጥቢ ቀዳማይ ኮይኑ ይመርሕ። ፖላንዳዊ ለቫንዶቭስኪ ብ38 ነጥቢ ይኽተሎ፣ ሚልክያስ ማእከለ ብ9 ነጥቢ መበል 31፣ ናሆም ኤፍሬም ብ3 ነጥቢ መበል 45 ተርታ ሒዙ ኣሎ። ኣባል ሃገራዊት ጋንታ ፈረንሳ ቲሞት ብ9 ነጥቢ መሪሕነት ኣንበሳ ዓቐብ ቱር ደ ለኣቨኒር ተረኪቡ። ኣባል መጋቢት ጋንታ ዩናይትድ ኣረብያን ኤምሬትስ ሎሬንዞ ፊን ንውድድር ብሉጽ መንእሰይ ብመሪሕነቱ ይቕልሶ ኣሎ። ኣብ ውድድር ብሉጽ መንእሰይ ናሆም ኤፍሬም ካብ መራሒ ፊን ብ3 ደቂቕን 11 ካልኢትን ድሒሩ መበል 31 ተርታ ሒዙ ኣሎ። ቱር ደ ለኣቨኒር ሶኒ ብሓምሻይ መድረኹ ክቕጽል እዩ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።